ትግርኛ ደረቕ እዩ ንፍቕሪ ክገልጽ ዝኽእል ኣይኮነን ናይ ፍቕሪ ደርፊ ብቑዕ ናይ ፍቕሪ ገላጽ ደርፊ ብትግርኛ የለን ይብሉሞ መልስኻ እንታይ እዩ እዚ ብጣዕሚ ሮን ጌጋ እዩ ትግርኛ ኣነ ከምቲ ዝርዳእኒ ዘሎስ በፍጹም ጉድለት ዘይብሉ እንተፈሊጥካዮ ዓብ ቋንቋ እዩ እንተዘይፈሊጥካዮ ግን ፀቢብ እዩ ስለዚ እቶም ዘይፈለጥዎ ዘለው ኩሉ እቲ ቋንቋታትና ክርገፅን ክድሃኽን ክጭፍለጥን ስለ ዝፀንሐ ነቲ ቋንቋ ኣስፊሕካ ናይ ምፍላጥ ዕድላት ውሑድ እዩ ነይሩ እንተኾነ እቲ ቋንቋ እንድሕር ኣቲኻ ኣብ ውሽጡ ግን ካብ ኣምሓርኛ ኣዝዩ ተዓፃፀፈ ሰፊሕ ቋንቋ እዩ ምስ በዓል ዓረብኛ ምስ በዓል እንግሊዝኛን እውን ክወዳደር እኽእል እዩ ዝብል እምነት ኣለኒ ኣነ ምክንያቱ ካብ ግእዝ ገፁ ስለ ዝፅጋዕ ዝምድና ምስ ዓረብን ምስ ኣብ ውሽጡ እውን ብቐረባ ምስ ናይ ትግረ ዝዛመድ ብምዃኑ ሰፊሕ መብዛሕትኡ ተመሳሳሊ ቃላት ትረክብ ኢኻ ግን ብትግርኛ ፅቡቕ እንተተፍሊጥካ ዝኾነ ሓሳብ ክትገልፀላ ትኽእል ኢኻ ዝብል እምነት እዩ ዘሎ